ምፍዋስ ዓይንና'ያ ዝወደይ። ጎይታና የሱስ ክርስቶስ ብዛዕባኣ ክዛረብ ከሎ፣ ናይ ስጋ መብራህቲ ዓይኒ እያ። ስለዚ ዓይንኻ ጥዕይቲ እንተኾነት፣ ኩሉ ስጋኻ እውን ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ስጋኻ ድማ ጸልማት ይኸውን። ብኸመይ ዓይኒ መብራህቲ ስጋ ኮይኑ ኣቦና? ኤፍሬም ወደይ፣ ዓይንኻ እንተ ተቐዲሱ፣ ስጋኻ እውን ኩሉ ንጹህ እዩ ዝኸውን። ዓይንኻ ሕምምቲ እንተኾይና ግና፣ ስጋኻ ድማ ርኹስ እዩ ክኸውን። ትዕዘቦ ኩሉ ክትጥንቀቐሉ ኣለካ። ፍጹም ዘይናቱ ስም ኣይትሃቦ። እዚ እንተ ዘይክኢልካ፣ ጎይታ ካብኡ ከናግፈካ ልምኖ። ንሓጢኣት ግን ዝወደይ፣ ዘይናቱ ስም ከይትህቦ ተጠንቀቕ። ኣብ መጽሓፍ ቅዱስ ከምዚ ዝብል ተጻሒፉ ኣሎ፣ ኤፍሬም ወደይ፣ እቶም ነቲ እከይሲ ሰናይ፣ ንሰናይ ከኣ እከይ ዝብሉ ወይለኦም። ኢሳያስ 5:20። እታ ካልኣይቲ ህዋስከ እንታይ እያ ኣቦና? እታ ካልኣይቲ ህዋስ ዝወደይ ናይ ምስማዕ ህዋስና እያ። ከምቲ ኣብ መጽሓፍ ቅዱስ ዝብለና፣ ብዙሕ ጥበብ ኣብ ዘለዎ ኣብኡ ብዙሕ ጓሂ ኣሎ። እምባእ፣ እሞ ብዘይ ትምህርቲ መሃይም ክንከውን ኣለና ማለት ድዩ? ኣይፋሉን። ኣበሃህልኡ ኣብ ክፉእ ፍልጠት ማለት እዩ ዝወደይ። ንኣብነት፣ ሓደ ሰብ ንኻልእ ክፈርድ ምስ ትሰምዕ፣ ዋላ እውን ዘይትፈልጦ ክንስኻ እንተ ርኢኻዮ፣ ንስኻ እውን ክትፈርዶ ኢኻ። ብሓቂ ኣቦና፣ ብዙሕ እዋን እዩ ዘጋጥመኒ። ብዙሓት ኣለዉ ዝወደይ፣ በቲ ዝገበርዎ እኩይ ዝኾርዑ። ልክዕ ከምቲ መጽሓፍ ቅዱስ ዝብሎ ኤፍሬም ወደይ፣ ክብረቶም ኣብ ነውሮም እዩ። ስለዚ ኩሉ ክፉእ ሓሳብ ንኣእምሮኻ ይምርዞ እዩ ዝወደይ። ቅዱስ መቃርዮስ ዓቢ ከምዚ ዝብል ትምህርቲ ገዲፎም ኣለዉ። እዝኒ ርኹስ ነገር እናሰምዐ፣ ልቢ ብዘይ ርኽሰት ንጹህ ክኸውን ኣይክእልን እዩ። ኣብነት ጌርና ንርኣዮ። ሓደ ሰብ ኣብ ጽርግያ ይጓዓዝ ኣሎ ንበል። እቲ ጽርግያ ዕምባባታት፣ ጽገሬዳ ዝመልአ እንተኾይኑ፣ ናብ ገዛ ምስ ተመልሰ ክዳኑ እንታይ ክሽትት እዩ? ብርግጽ ዕምባባ ጽገሬዳ እዩ ክሽትት ኣቦና። ሕራይ። ካልእ ሰብ ድማ ናብ ገዛ ምስ ተመልሰ፣ ኣብ ጽርግያ እንዳተጓዕዘ፣ ኣብ ረሳሓት፣ ማይ በላ፣ ኣብ ጨናዊ ቦታ፣ ኣብ እንዳ ጓሓፍ መሳሊ እንተተጓዒዙ፣ ክዳኑ እንታይ ክሽትት ኢልካ ትሓስብ? ብርግጽ ሕማቕ ሽታ እዩ ክሽትት። ንስኻ ድማ ኤፍሬም ወደይ፣ ብምርጫኻ ኢኻ ህላውነትካ ወይ መዕለቢኻ ትመርጽ። ግን ከኣ ፍጹም ከይትጽሎ እውን ምርጫኻ ኣይኮነን። ኣብ ቀዳማይ መዝሙር ከምዚ ኢሉ ኣሎ፣ ብምኽሪ ረሲኣን ዘይመላለስ፣ ኣብ መንበር መላገጽቲ ድማ ዘይቅመጥ። ሳልሳይን ኣገዳስን ህዋስ ንጠቕሳ ልሳንና እያ፣ ኤፍሬም ወደይ። ሓቅኹም እንዲኹም ኣቦና፣ ብፍላይ ንሕና መንእሰያት። ሃዋርያ ያዕቆብ እውን ኣብ መልእኽቱ፣ ብኣኣ ጌርና ንኣቦ ንምርቕ፣ ብኣኣ ጌርና እውን ንሰባት ንረግም። ስለዚ ኤፍሬም ወደይ፣ ሓንቲ ዒላ ብሓንሳብ ጨዋምን ጽሩይ ማይን ኣይትፍልፍልን እያ። ተረዲእካ ዶ ዝወደይ? ወይ ጽሩይ ወይ ድማ ጨዋም። ብጣዕሚ ጽቡቕ ዝወደይ። ገሊኦም መንእሰያት ግን ከምዚ ይብሉ። ስማዕ እየ ዝጽሉል፣ እንታይ ደኣ ገይረልካ? ብቐዳማይ ቅራፍ ባናና ኣብ ማርሻ ቤት ደርቢልካ። ተሓቢኤ እንዳሸየብኳ ከለኹ፣ ሓንቲ ሰብኣይ ዛዕ ኢላ ኣይትወድቕን። ከመይ ድየ ምስ ዓቕመይ? እዋይ ዝዓርክ፣ ተቐዛዚኺ እንዲኺ ደኣ። በል ኣነ ክኸይድ ክገድፈኩም። ኢዳ ሰሊ ዓርከይ፣ እንታይ ደኣ ኾንካ? እዛ ጆክ ኣይፈተኻያን ዲኻ? ኣታ ከመይ ኢኻ እስኻ? የማራ ክራር እምበር ኮንካ እስኻ። ተዘናጋዕ። ደሓር ከኣ እኮ እዛ ጆክ ብዙሕ ተኽፍእ ኣይኮነትን። ብጾት፣ ንሕና እኮ ዲያቆናት ኢና። ሕጂ ካብ ቅዳሴ ወጺናስ ከምዚ ዓይነት ዘረባ ክንዛረብ ነውሪ እዩ። ሓቢ ዓርከይ፣ ሓቢ ዓርከይ፣ እንታይ ድዩ ዝብል እቲ ምስላ? ሰዓት ንኣምላኽካ፣ ሰዓት ድማ ንልብኻ። ኣብ መጽሓፍ ቅዱስ ደሓን ኣብ ዘለኻዮ ዝወደይ። ኣብ መጽሓፍ ቅዱስ እንታይ ዝብል ቃል ተጻሒፉ ኣሎ መስለካ? ንእግዚኣብሔር ኣምላኽካ ብምሉእ ልብኻ ኣፍቅሮ። እዚ ማለት ድማ ፍጹም ዘይሕሰብ እዩ። ኣብ ክልተ መንገዲ ክትምርሽ። ስለዚ ዝወደይ፣ ወይ ናይ እግዚኣብሔር ኩን፣ ወይ ድማ ናይ ሰይጣን ኩን። ቤላ እዚኣ። ብሓንሳብ ብኽልተ መንገዲ ክትምርሽ ዘይሕሰብ እዩ። ወይ ውሉድ ኣምላኽ ኩን፣ ወይ ድማ ውሉድ ሰይጣን። ዝኾነ ዘይረብሕ ቃል ካብ ኣምላኽ እዩ ዘርሕቐካ። ልሳንካ ቅዱስ ናይ ክርስቶስ እዩ። ዝተባረኸ ልሳን ድማ ኣይጻረፍን እዩ። ስለዚ ንስኻ እውን ውሉድ ኣምላኽ ኩን ወይ ድማ ውሉድ ሰይጣን ኩን። ህዋሳት ዝወደይ ኣዝዩ ኣገዳሲ እዩ። መታን ብቕድስና ክንነብር፣ ሰብነትና ነጺሁ ካብ ርስሓት ርሒቑ ክነብር፣ ናይ ግድን ብቐዳምነት ህዋሳትና ክንቆጻጸሮ ኣለና። ጽቡቕ። እታ ካልኣይቲ ነጥቢ ኸ እንታይ እያ ኣቦና? ኣብ ህይወትካ ትር ኢልካ ኖእ ምባል እዩ። ውሕጅ ከይመጸ መንገዲ ውሕጅ። እወ፣ ጽረግ። ብጣዕሚ ጽቡቕ። ስለዚ ዝወደይ፣ ኮፍ በል ዝወደይ። ህዋሳትካ ክትዓጽዎም እንተ ጀሚርካ፣ ብርግጽ ሰይጣን ናብ ማዕጾኻ